በስመ አብ ወወልድ ወመንፈስ ቅዱስ አሐዱ አምላክ። ክቡር ርእሰ ደብሪ አብርሃ አማረ ናይዚ ዓብይ ደብሪ እዚ ዋና አመሓዳሪ፣ ክቡር መጋቤ አእላፍ ቀሲስ ዮሐንስ ናይ ደብረ ነገስት ዓዲ ወለል ቤተክርስትያን ዋና አመሓዳሪ፣ ክቡር መጋቤ ምስጢር ፍሬ ስብሃት ናይ ደብረ መዓዛ ላቂ አቡነ አረጋዊ ናይ ስብከተ ወንጌል ክፍሊ ሓላፊ፣ ክቡር መጋቤ ስርዓት ወልዳይ ናይዚ ዓብይ ደብሪ እዚ ዋና ጸሓፊ፣ ከምኡ ደሞ ቦታትና ሊቃውንተ ቤተ እግዚአብሔር፣ ይእንተ እግዚአብሔር ካህናት፣ ላይካነ ምስጢር ዲያቆናት፣ ምእመናን ወምእመናት ብናይ እግዚአብሔር ቅዱስ ሰላምታ ድሕና ድሓዲራትኩም አሜን። ለቀዳማዊነቱ ትማሊ ለማእከላዊነቱ ሎማዓንቲ ለዘላለማዊነቱ ጽባሕ ዘይብሉ ጎይታ ሰራዊት መድኃኔ ዓለም ኢየሱስ ክርስቶስ ካብ ዝተፈላለየ ቦታ ላፍቲ መስኮት ሰማይ ተኸፊቱ በረከቱ ንሓብሰሉ ገዙ ሰብሰበና ቅድሚ ኩሉ ልዕሊ ኩሉ ክብሪ ምስጋና አምልኮት ውዳሴ ንዑ ይኹን። አምላክ ወሊዳ እናበልና ድንግል ድንግል እናበልና የአምላክ ወሊዳ ዝተረኸበት ቅድስተ ቅዱሳን ንጽሕተ ንጹሃን አደና ድንግል ማርያም ቅዱሳን መላእክት ነቢያት ሐዋርያት ጻድቃን ሰማዕታት እግዚአብሔር ከም ዘኸብሮም መጠን ክብሪ ምስጋና ንዑ ይኹን። በረከቶም እስኩላትና ይኹን። ከምቲ ወላዲና አቦና አባ ወልደ አረጋዊ ነገሩና ቃሉ ኹን መሃሪና ተኾነ ግን ኩሉ ክትገብር እግዚአብሔር ሒዝካ እዩሞ እግዚአብሔር አምላክ ማእኸልና ተረኺቡ ጉባኤና ይባረኸልና። እግዚአብሔር ምሳና እንድሕር ኮይኑ ተወሰና ደቂቃ ብዙሕ ናይ ህይወት ቃል ክንመሃሪና እግዚአብሔር ምሳኻ ተኾይኑ እተን ደቂቃ ለብዙሕ ዘመን ምግቢ ዝኾነካ ትሕዚኻ እግዚአብሔር ዘይባረኾ ዕድመ፣ እግዚአብሔር ዘይባረኾ ህይወት፣ እግዚአብሔር ዘይባረኾ ገንዘብ፣ እግዚአብሔር ዘይባረኾ ኩሉ ነገር ግን ኮንቱ እዩ። ስለዚ ሰዓትና ዝተባረኸ ይጎረልና። ሎማዓንቲ ንመሃሮ ርእሰ ትምህርትና ኣብ መሃሌ መሃሊ ምዕራፍ 4 ቁጥሪ 7 ዘሎ ሃይለ ቃል መልዓሊ ጌርና ኢና ክንመሃር። ቃሉ ከምዚ ይብል አልዊኪ ነውሩ ወይምንትን በላይሌኪ ኣብ ልዕሊኺ ምንም ይኹን ምንም ዓይነት ነውሪ የብልኽን ዝብል እዩ መልዓሊ ርእስና። ኣብ ልዕሊኺ ዝኾነ ይኹን ዓይነት ነውሪ የብልኺ። አልዊኪ ነውር ወይምንትን የብልኺ ዝብል ቃል ተጠቂሙስ ወይምንትን ዝብል ቃል ለለ ይወስኸሉ። ኣብ ብዙሓት መጻሕፍቲ ከምዚ ዓይነት ጥቕሲ ይርከብ እዩ። ኣብ ዮሐንስ ወንጌል ምዕራፍ 1 ታይ ይብል ዘወቱ ኩሉ ኮነ ወዘእንበል ይሁሰ አልወ ዘኮነ ወይምንትን ኢሉ ይወስኽ። ብኡ ኩሉ ኮነ ብዘይካ ንሱ ዝኾነ ነገር የለን ምንም ይኹን ምንም ዝብል ቃል ይወስኸሉ። ታይ ማለት እዩ? ንእሽተይ ዝጥርጠር ነገር እኳ ስለይብሉ ነገር ማለት እዩ ወይምንትን ዝብል ቃል። ስለዚ እዚ ቃል እዚ ዝተናገሮ መፍቀሪ ጥበብ ቅዱስ ሰሎሞን እዩ። ሰሎሞን ማለት ናይ ጥበብ ልቢ ዝተወሃቦ ምስትውዓል ዝተወሃቦ ናይ መርሕነት ጥበብ ናይ ምስትውዓል አካያይዳ ኩሉ ዝተገለጸሉ መፍቀሪ ጥበብ ሰብ ጥበበኛ ክበሃል ተኾይኑ ጠቢብ ዝኾነ እግዚአብሔር ክሓድሮ ከሉ እዩ እግዚአብሔር ለሓደሮ ማለት እዩ። እግዚአብሔር ዝገለጸሉ ማለት እዩ። እግዚአብሔር ምስሉ ኾነ ማለት እዩ። ስለዚ እዚ እግዚአብሔር ቃል በቃል ለናገሮ እግዚአብሔር ለውረህሉ እግዚአብሔር ቅድሚኻን ድሕሪኻን ከማኻ ዝበለ ንጉስ ኣይለዓልን ልለመንካዮ ልመና ዘቕረብካዮ ጸሎት ቅድሚኻ ልነበሩ ነገስታቱ ነቕርዮሞ ለይፈልጡ ድሕሪኻ እውን ከቕርብዎ ለይኽእሉ ባይሉ ተመስገነ ፍቅሬ ጥበብ ቅዱስ ሰሎሞን እዩ። ስለመሰረቱ መሃሌ መሃሊ ልበሃል መጽሓፍ ኣብ መንጎ መርዓትን መርዓውን ዘሎ ርክብን ፍቅርን ብመርዓትን ብመርዓውን እናገለጸ ይልኸድ። እታ መርዓት ቤተ ክርስቲያን መርዓት ድንግል ማርያም መርዓት ነብስና እናገበረ መርዓው ክርስቶስ እናገበረ መርዓው እግዚአብሔር እናገበረ ኣብ መንጎ መርዓትን መርዓውን ዘሎ ርክብ እናገለጸ ይልኸድ ማለት እዩ። ስለዚ ንዛ መርዓት ተባሂላ ትጽዋዕ ሓንቲ ጽብቕቲ ቆልዓ ክገልጻ ከሎ ታይ ይብላ? ኣባኽሲ ምንም ይኹን ምንም ዓይነት ነውሪ የብልኽን ብኩሉ ነገር ክጽብቕቲ ኢኺ ብኩሉ ነገር ክምልእቲ ኢኺ እዚ ጎዲድ እኩለ ይትበሃሊ እዚ ቀሪ እኩለ ይትበሃሊ ጽብቕቲ ምልእቲ ቅድስቲ ፍልይቲ ኢኺ ኢሉ ይገልጻ። እዛ ከምዚ ኢላ ተገሊጻ ለላ ከም ናይ ቅዱሳን ኣቦታትና ትርጓሜ ከም ናይ ቅዱስ ያሬድ ኣቦና ትርጓሜ ታይ ይብል? አልዊኪ ነውሩ ወይምንትን በላይሌኪ ተባሃለሲ ቅድስተ ቅዱሳን ንጽሕተ ንጹሃን ድንግል ማርያም በኋላ ይገልጻ ማለት እዩ። ስለዚ እዛ ቅድስቲ ንጽሕቲ ዝኾነት ቅዱስ ሰሎሞን ታይ ናለ ይገልጻ? ሓፍተይ እናለ ይገልጻ። ታይ ናለ ይገልጻ? ሓፍተይ እህትየ መርዓት ሓፍተይ መርዓት ሓፍተይ መርዓት ልብል ኣሎ ጓሎ ኣቡኡ እያ ማለት እዩ። ቅዱስ ዳዊት ከታይ ይገልጻ? ወለትየ ስምዒ ወለትየ ወርኢ ወአጽምዕ እዝነኪ ርእሲ ህዝበኪ ወየተአውኪ ናለ ዳዊት ጓለይ ናለ ይገልጻ። ሰሎሞን ለላ ሓፍተይ ናለ ይገልጻ ማለት እዩ። ስለዚ እዛ ሓፍተይ እናለ ይገልጻ ኣሎ መን እያ እንድሕሪልና? ቅድስተ ቅዱሳን ንጽሕተ ንጹሃን እያ። ስለዚ ብዝሎማዓንቲ ዕለት በዓል ድንግል ማርያም ክነኽብር ከለና ሎማዓንቲ ኣብ ኩለን ኣብያተ ክርስቲያናት በዓል ድንግል ማርያም ልደታ ለይተኽብር ቤተክርስቲያን የላ። ንምንታይ እንድሕሪልና? በዓል ድንግል ማርያም ናይ ድንግል ማርያም ልደት ልደትና እዩሞ
ናይ ድንግል ማርያም ምውላድ ናይ ብርሃን ተስፋ ናይ ገነት መእተዊና በሪ ልተቃራረወሉ እዩ ኣብ ኩሎም ናይ ኩሎም ቅዱሳን በዓል ልደት ነኽብር ኢና እንተኾነ ግን ብዝተፈለየ መልክዑ ግን ከም በዓል ድንግል ማርያም ግን ይኾንና ይነኽሮ ኣብ ቤተ ክርስቲያን ኣብ ኩሉ ለላ ዓለም ልደት ክልተ ልደት ይኽበር እቲ ሓደ ናይ ቅድስት ድንግል ማርያም ልደት እዩ እቲ ሓደ እውን ናይ ጎይታና መድሓኒትና ኢየሱስ ክርስቶስ ልደት እዩ ነዚ እውን ካብ ካልኦት ቅዱሳን ፍልይ ዝበለት ምዃና ይነግረና ማለት እዩ ድንግል ማርያም ካበይ እያ ትጅምር እንድሕሪልና ድሕሪ ውድቀት ኣዳም ኢና ንረኽባ ድንግል ማርያም ኣብ መጽሓፍ ቅዱስ ገና ኦሪት ድሕሪ ሸሓት ዓመት ቅድሚ ምምፃእ ኦሪት ብሙሴ ቅድሚ መጽሓፋ ድንግል ማርያም ንረኽባ ኣበይ ንረኽባ እንድሕሪልናስ ኣዳም ካብ ገነት ወፂኡ ተስፋ ቆሪፁ ጸልሚትዎ ጨኒቕዎ ከቢድዎ እግዚአብሔር ለኣክል ጎይታ ገነት ለኣክል ቦታ ሓዲገ ላበእዮ ልኸዶ መማረፅ ለይብሉ ጎይታ ሓዲገ ሕዚ ኸላበይ ክኸድ ካብ ህይወት እግዚአብሔር ወፂየ ላብ ሞት እዩ ካብ ብርሃን እግዚአብሔር ወፂኻ ላብ ጸልማት እዩ ካብ ሓጎስ እግዚአብሔር ወፂኻ ላብ ሓዘን እዩ እሞ ካብ ሓዘነይ ካብ ሞተይ ካብ ጭንቀተይ መዓዝ ኮን እየ ልምለሶ ኢለው ልጭነቐሉ ጌዘ ጎይታ እግዚአብሔር ከምዚ ኢሉ ተስፋ ሂብዎ ካብ ጓልጓልካ ተወሊደ ኣብ 5 መዓልቲ ፈረቓይ ሀ ከድሕነካ እየ 5 መዓልቲ ፈረቓይ ዝተባሃለ 5500 ወእድህክ ውስተ መርህብከ ወእትቤት ዘወከ በመስቀልየ ወሞትየ ኣብቲ ዓለም ማለት ምድሪ ተመላሊሰ ብመስቀለይ ብሞተይ ከድሕነካ እየ ዘመኑ ተናጊሩ ከመን ከም ዝውለድ እውን ተናጊሩ ስለዚ ካብ ጓልጓል ካልተባሃለት من يندحرنا دينغل مريم يا لمن تسفل تواتو لآدم نعون يبهر يقص أنت يوتو تسفاه لآدم أما يسدد جنة آدم كاو جنة كسدد كله أبر آدم كاو جنة كبارر كله كاو جنة تبارير الله جنة كيم الله سلالة حلو تملاي تور تورو جور لجيزة أفتل تجنو أفتل حزنا جيزة سي تصفون السخنير كي مرة بعيتن السخنير كي كاو قال كتوليد خد حلك أيه بسويت ولا تمتك بسويت خد السيخة بسويت ولا تتواررك بسويت خدم الله سيخة لا عدها قبل سكاية إلو تناجيرو مالتي نعوون قويتا أبوري كيران فكذا إجزي يجوز الأدم هزونه تكوزلب ويجو هذا تكات منورو لا أدم تحزن لب النار تتكوز لب النار قويتا إجزاهير كافتي سلماتن مكران سقاين زنورو نايسي البوتا لا يكون لسدليه لا فتنا قدم منور يو هذا تكات منورو نقدم منور يو أو جنة قدم لتوارر الله قدم روس الله مالتي سلازي دينك مريم وزين الرخاء جينا مصحف قدس كي تصحفه عم مصحف قدس هو أوريز افترت معرف 3 قطر 10 حبشتن رخاء تاي مالتيو يتي أروية لأدامي هواني لسحات أروية كرقمه خلو خمزي لي رقمه مريت بلع مريت وون توقعات لترقم كهون كله خلصي أمونغو خان أمونغو تاسويتن أمونغو زرخان أمونغو ناي تاسويت الزرن صلخ فطرية نسخا سخون أم كتنخ سوميخا نسو دما تودا ناي تاسويت الزر دما رئيسها قطقطك إيلو رئيسها قطقطك إيلو ولا من يدحرنا ويتا كريستوس أم مسكال كينو منو وتو سقالو يسوزو أنيلو اسكعلن صرصر اسكعل اللفالف لقطقطو دياولس بمسكال حيل التقطقطو دياولس يو مالتي يتاسويت التهال الدنجل مريم يا يتهال سويت زر التهال لإيسوس كريستوس يو سلازي أمونغو دياولسن أمونغو تاسويتن أمونغو دك دياولسن أمونغو ود دنجل مريم لخون إيسوس كريستوس عاوي يصلالو دياولس دنجل مريم بفولي يصلا شندق يحزن سما خطوع خلو دسيو لي مالتي لمن تاي دحر الناس عاب دياولس ليلو عاب دنجل مريم استرخو نغرات له دياولس كفطران تعيت منم عينت نيشتي تحتنا ليولو فصم تعيتنيا دياولس كفطران لا فصم تلغونه تحتنا تحت له دنجل مريم يا مالتي تباوته بيت مقدس الهكاتي قدس ياريد يناغرلا طبنيا يواه تحتي فصم تلغونه او دياولس ليله تحتنا دنجل مريم له أو دياولس ليلا قدسنا ودينجل مريم الله سلازي بفولي لدينجل مريم يسأل مالتي كاوهير كاو قليلا بهيرو بيلو خساد داخلوكو لقلش عجيزة كاو حانتا هاجر كاو قليلا يستاري دوان لبوزح زمانات كين كاو بوزحات قليلا لتوهالو ناي بوزحات لبي لسادي دلو دينجل مريم وسودا لخصالي لقبر مريم كتل عاركلا دس ليولون صوت حزوون أمونغو خان أمونغو تاسويتن أمونغو زرقهان أمونغو ناي تاسويت زرق لتوهالو ناي دياولس زرقي نسخاتكم بحقي دق دياولس يخوب توهالو أو يوحنس وانجيل تنقيرو خمزلو دق دياولس لتوهالو لدينج مريم كم ليفتيوا أو أوريز فترة تنقيرو مالتي سلازي إذا سويت زي أخت مسألة مالتي حزي أمونغو هاد أمونغو إذا سويتن توهالو 5 نقرة إذا سويت زي أخت مسألة دحنت عالم كووج تخينو برهان كوره تخينو سلام كوخن تخينو بيزانات كنركن دحر كوينا ذا سويت زي أخت متصمو لترأس دياولس القطقط ويتا خت ولدلنا الله مالتي ما هذا جيزو مسطحه ناي جيزه 5500 زمن مالتي
نعون قدس باولس أو غلاطيا معرفة 4 قطر 4 كم زي يبلنا وأما بصح ربيه فنو እግዚአብሔር አብ ለወልዱ ወተወልደ እምብእሲት ጊዙ መስወጽሐ ሰዓቱ መስወጽሐ ዘመኑ መስወጽሐ ሲ እግዚአብሔር አብ ለእግዚአብሔር ወዱ ለአኸላው ዘዓለም ዚ ለአኸም መኻብ ሰበይት ተወለደ ይብል ከምንታይ ተወለደ ካብ ሰበይት ተወለደ አይና ሰበይቲ እታ ኦሪት ዘፍጥረት ምዕራፍ 3:15 ምስ ዲያብሎስ ትነጻጸር ነበረት ብለይ ሰብኣይ ካብ ሰበይቲ ዘአልወቱ በሰማያት ወአብ በዲዮ ምድር ሰማይ አዶ ይውልን ኣብ ምድሩን አቦ ይውልን ሰማያዊ አቦ ቅድመ ዓለም ካብ ሰማያዊ አቦ ወይ ደሞ ካብ አብ ተወሊዱ ድሕሪ ዓለም ድማ ካብ ሰበይቲ ልውሎ ዘእንበለ ዘርአ ብሲክል ስለደለ ቅዱስ ጳውሎስ በረከቱ ምስኩላትና ይሆን ስለዚ እዛ ሰበይቲ እዚኣ መኣዛ እያ ትመጽእ ኢሉ ዓለም ተስፋ ይጽበ ነይሩ ዓለም መኣዛ እያ ትውለድ ይብል ነይሩ ድንግል ማርያም በተስፋ ልጸበይዋ ቡር ይችላል ኖሩ ናሁ ድንግል ትጸንስ ወትወልድ ወልደ ድንግል ክትጸንስ እያ ወድውን ክትወልድ እያ ስሙውን አማኑኤል ክትውለ እያ ኢሉ እግዚአብሔር ምልክት ክወክብ እዩ ኢሉ ይናገር ቅዱስ ነብይ ኢሳይያስ ኣብ ምዕራፍ 7 ቁጥር 14 ምልክት ክወክብ እዩ እታ ምልክት ንሳን ድሕር ዳሪኹም ምሕረት ካብ ንመጸ በረከት ካብ ትረኽቡ በርገነት ካብ ንኽፈተልኩም ተረዱ ኢሉ ድንግል ማርያም ምልክት ላይ ምእመናን ምልክት ማለት ታይ ማለት እንድሕሪልና ኖህ ማይ አይና ጥፋት ማይ ጦፊዩ ደይ ጠፈይ ጎድሊ ደይ ጎደለይ ከይዱ ደይ ኸደይ ምልክት ይደል ነይሩ ስለዚህ ምልክት ስለደለ ርግቢት ይልእኹሞ እታ ርግቢ ክትምለስ ከላ ናይ አውሊዕ ቆጽሊ ሒዛ ትምለስ ክትምለስ ከላ ቆጽሊ ሒዛ ክትምለስ ከላ ግን ንኖህ ዓብይ ምልክት ነይሩ ማለት እዩ ታይሉ ምልክት ማይ ደጊም ጦፊዩ እዩ ተናጥፋት ማይ ደጊም ጎድሊ እዩ ስለሉ ጎደለ ደጊም ክትወጽኢኻ ተስፋ ጌርካ ተስፋ ለካ ብርሃን ይብረህልካ ደስ ይበልካ ልብል ምልክት ነይሩ ናይሮ ርግቢ ተባሂላ ድንግል ማርያም ትጽዋዕ ለምንታይ ናይ ምእመናን ምልክት ናይ ዓለም ምልክት ናይ ድሕነት ምልክት ድንግል ማርያም ያሞ እዩ ለምንታይ ድሕሪናስ እትቃሉኹም ይሉል ወይ ወኩም እግዚአብሔር ትእምርተ እግዚአብሔር ምልክት ክወኩም እዩ እቲ ምልክት ንስውን ድንግል ብድንግልና ጸኒሳ ብድንግልና ክትወልድ እያ ካብዚ ዓብ ምልክት የለይ ብድንግልና ጸኒሳ ብድንግልና ድሕዳ ወሊዳ ናምሕረት ዘመን በኋሩ ተረዱ ተባሂሉ ተነግ ይባለቲና ስለዚህ ድንግል ማርያም ብውል ይችላል በተስፋ ይጽበይዋ ነይረው ንዑውን ኮይ ቅዱስ ያሬድ ለደረሰ ድርሰት ለማዓንተ ቦታትና ሊቃውንቱ እናዘመሩዎ በማህሊየት በሆሮ በጎሮሮ በደንብ ገይረው እግዚአብሔር አምላኩም እናመስገነው ለሐደርሉ እስመ ለዓለም ለማዓንተ እስመ ለዓለም ታይልን ማርያም ስተታቱ እምትካት ወሰከርሱ ለአዳም ከመባህሪ ጻዳ ድንግል ማርያም ሰይ ካብ ቀደም ጀሚራ ከም ጻዳ ዕንቁ አው ውሽጥ ከርሰ አዳም ተብርህ ነበረት ይሉ አው ከርሰ መን ተብርህ ነይራ ንዑ እዩ አው ከርሰ አዳም ተብርህ ነይራ ካብ አዳም ጀሚሩ እስካ ድንግል ማርያም ዘሎ ወይ ደሞ እስካ ዕያቄም እናሃና ለሎ ወለዶ ተቆጢሮሎም መጽሐፍ ቅዱስ ካብ ኦሪት ዘፍጥረት ጀሚርና ካብ አዳም ጀሚሩ እስካ ኖህ ካብ ኖህ ጀሚርና እስካ አብርሃም ካብ አብርሃም ጀሚርና እስካ ሙሴ ካብ ሙሴ ጀሚርና እስካ ዳዊት ካብ ዳዊት ጀሚርና ደማ እስካ ፍልሰታዊ ይለን ድሕር ፍልሰታዊ ይለን ደማ ኣብ ማቴዎስ ወንጌል እንድረኸም ምዕራፍ 1 ዘለዎ ቦታት ማለት እዩ እዞም ቦታት እዚኣቶምና ምን ሰንሰለት ነይሮም ድሕሪና ናይ ድንግል ማርያም ሰንሰለት ማለት እዩ ኣብ ከርሰ አዳም ተብርህ ነይራ ማለት በይገራት መጽ ነይራ ካብ አዳም ጀሚራ ብዙም ቦታት እዚኣቶም ተመጽ ነይራ ማለት እዩ ንዑ እዩ ቅዱስ ዳዊት እውን ኣብ መዝሙር 88 ኣብ ቅንዲ 87 ከምዚ ይብል መሰረታቲሃ ውስተ አድባር ቅዱሳን ኢሉ መሰረታታሲ እቶም ቅዱሳን ለኾኑ ተራራታት ቅዱሳን ለኾኑ አድባራት ዓበይቲ እንባታት እዮም ኢሉ እንባታት ጥራይ ይኾን ኢሉ ቅዱሳን ለኾኑ እንባታት ታይ ለኾኑ እንባታት ቅዱሳን ለኾኑ እንባታት ለምን ይመስለኩም እሊ ቅዱስ አቦና አዳም እኮ እዩ ብንሳል ተቀደሰ ድሓር ደማ ብደም ክርስቶስ ተቀደሰ እሊ ቅዱስ ኖህ እኮ እዮም እሊ ቅዱስ አብርሃም እኮ እዮም እሊ ቅዱስ ዳዊት እኮ እዮም እዞም ቅዱሳን እዚኣቶም መሰረታት ድንግል ማርያም ካብዞም መሰረታት እንባታት ተዋህለ ካብዚኣቶም እያ ተወሊዳ ካብዚኣቶም እያ መጽያ ከበይ ተገሊጻ ኣብ ኢያቄም ይሃና ተገሊጻ ማለት ለማዓንቲ መሰረታት ቅዱሳን ለኾኑ ቅዱሳን መሰረታት አገራ ለመጻት አደና ድንግል ማርያም ለማዓንቲ ብግልጽ ለዓለም ለመጽትሉ ለዓለም መጽያ ለተወለደትሉ ብርሃን ለወርህሉ ዳ ኢያቄም ይሃና ሓዞም ለሊዎ ነበረ ገዛ ሓጎስ ተጨንዲቆም ኖሩ ተረጋግዑሉ ደኽዮም ኖሩ ለሃፍቶምሉ ናይ ዕልልታ ናይ ሓጎስን መዓልቲ እዩ ማለት አይኑ እዚ መዓልቲ እዚ ስለዚህ ድንግል ማርያም ማለት ታይ ማለት እንድሕሪና ወለድና ክነግሮ ካለው ማርያም በሂድ ጸጋ ወሃብት ማርያም ማለት ሃፍቲ ጸጋ ውህቶ ማለት እዩ ብዘሎም መዓልቲ ዕለት ለኢያቄም ይሃናይ ዓብይ ውህቶ ኮይና ተውሂዋያ ኣብ እግሪ መስቀል ደማ ለዓለም ኩሉ ውህቶ ኮይና ተውሂዋያ ብዮሐንስ ሰቢልና ተረኪብናያ ስለዚህ ድንግል ማርያም እዚ ለአክል በረከት ለለዋ ለማዓንቲ ኢያቄም ይሃናይ ለድንግል ማርያም ወሊዶም ክንብል ከለና ለብዙሕ ዘመናት በሐዘን ከም ዝጸንሑ ለብዙሕ ዘመናት ናተጨንቆ ከም ጸንሑ ለብዙሕ ዘመናት ወላድ ሲኖም ከም ዝጸንሑሞ ተኾነ ግን ድሕሪ ብዙሕ ዘመን ክልኤቱ አይሩብ አመ በከዩ ብካየ ረከው ወለተ ዘታስተሰሪ ጀጋየ
ለወንጌላውያን ኩልነ ዘኮነተን ነብስካየ ለወንጌላውያን ማለት ለደቀ ክርስቶስ ኩላትና መጸግዕት ለኾነትና ኣንባና ለኾነትና ካብቶም መጸግዕታትን ቅዱሳን ለኾነ ኣንባታትን ልተረኸበ ድንግል ማርያም ክልኤቶም ክልተ ሽማግለታት ለማዓንቲ ረኽዮም ለማዓንቲ ጽብቕቲ ቆልዓ ረኽዮም ነውሪ ለይብላ ነቐፋ ለይብላ ቆልዓ ረኽዮም ማዘ ለማዓንቲ ከመይ ኮይኖም እንድሕሪናሲ ኢያቄም ወሃና ወለዶ ሰማያውኒ ኣስረቀ ፀሓይ ኢያቄም ይሃናይ ሰማይ ወሊዶም እቲ ሰማይ ድማ ፀሓይ ውፅዩ ታይ ማለት ዳ ፀሓይ ላ ሰማይ ቆልዓ ክትል ከለኻ ፀሓይ ትርኢ ፀሓይ ርኢኻ ማለት ብርሃን ፀሓይ ምስ ብርሃን ዓይንኻ ተዋሂዱ ታይ ይበካ ዓብይ ብርሃን ይበካ ሰምዕለና ዲና ማቴዎስ ወንጌል ታይ ይብልሲ ማሂቶቱ ለስጋከ ዓይንከ ውእቱ እዩ ናይ ስጋኻ ዓይንሲ ናይ ስጋኻ ብርሃንሲ ታይ እዩ ዓይንኻ እዩ ካብ ስጋና ወይ ደሞ ካብ ህዋሳትና እዝንና ብርሃን ክበና ይኽእል ኢድና ብርሃን ክኾነና ይኽእል እግርና ብርሃን ክኾነና ይኽእል ብርሃን ክበና ልኽእል መን እዩ تعمل قرمكم ነገር ግን ዓይኒ ስሙ ብርሃን እዩ ናስጋኻ ብርሃንሲ ዓይንኻ እዩ ተዋሂሉ ግን ልገርመኩም ዓይኒ ብርሃንሲ ብርሃንስ ዓይኒ ዋላ ይኹን በላው ጸልማት ይርእ እዩ ድቕድቕ ለኾነ ጸልማትስ ኪድረእ ተልካይስ ይርእ ይርኢ ታማ ብርሃን ለወላዮ ስለዚህ እዚ ብርሃን እዚ ኣየበክሕ ኢለ ኣይነዓቕ ኢለ ከየበክሕ ኣብ ጸልማት የብርህ ከይነዓቕለለ ምስተዓዊ ለኾነ ብርሃን ፀሓይ ተራኺዩ ዓዊ ለኾነ ብርሃን ስለልፈጥረልካ ማለት እዩ ስለዚህ ድንግል ማርያም ሰማይ ኮይና ፀሓይ ኢየሱስ ክርስቶስ ተወልድ ከላ ታይ ኮይና ማለት እዩ ምሳና ክርስቶስ ምሳና ንሕና ምስ ክርስቶስ ተዋሂድና ኣና ለሐድር ኢየሱስ ክርስቶስ እዩ ካሊ ቅዱስ የኾነ ኣና ለሐድር መንም ኣይሐድር ኢየሱስ ክርስቶስ እሞዝ ኣቀበ ቃሊ ኣነ ወአውየን መጽሐውየው ወንገብር ምዕራፍ ውስጥ ይልተሃለ ሞ ስለዚህ ምስ ዓይንና ማለት ምስ ውሽጥና ምስ ዓይን ልቦናና ተዋሂዱ መንገድ ህይወትና መንገድ ጽድቅና መንገድ ሰማይ መንገድ ገነት ለብረህልና ፀሓይ ኢየሱስ ክርስቶስ ወሊድ ክልና ይኹሞ በሐቂ ያጨም ይሃናይ ሰብለ ይኾኖም ታራ ሰብለ ይኾኖ ወሊዶምሲ ሰማይዮም ወሊዶም ኣብቲ ሰማይ ደማ ፀሓይ ወሪቁ ምስ ፀሓይ ተዋሂድና ደማ ብርሃን ርኢና ስለዚህ ንሕና ደቂ ብርሃንና እንዘብኩም ብርሃን አንሰውሱ ብርሃን ብርሃንና ኣለውኩም ብርሃን ተማላስ ተዋሂዱ ልተነገረሉ ዕለት እዩ ማለት ያጨም ይሃናይ ሰማይ ወሊዶም ተዋል ተዘመረሉ ንስኺ መብራቂኺ ወድኽ ደማ ሓቀኛ ፀሓይ ሓቀኛ ብርሃን እዩ ተዋሂዱ ዝተነገረሉ መዓልቲ እዩ ናይ ብርሃን መዓልቲ ናይ ሰላም መዓልቲ ሓቂ ኣማን በኣማን ተወልደት እመብርሃን በሓቂ ናይ ብርሃን ወዶ ተወሊዳ ኢየሱስ ክርስቶስ ብርሃን ክብለና ከለና ድንግል ማርያም ኣደና እመብርሃን ንብላ ኢየሱስ ክርስቶስ ናይ ህይወት እንጀራ ክንብለ ከለና ድንግል ማርያም መሶበ ወርቂ ንብላ ኢየሱስ ክርስቶስ ፀሓይ ክንብለ ከለና ድንግል ማርያም ምብራቅ ንብላ ኢየሱስ ክርስቶስ መድኃኒት ክንብለ ከለና ድንግል ማርያም እመ መድኃኒት ንብላ ማለት እዩ ስለዚህ ዮሐንስ መጥምቅ መንገድ ጠራጊ ላፍቱ ብርሃን ልጸርግ ላፍቱ ህይወት ልጸርግ አልዎ ዘይአብዮ ትውልድ አንስት ካብ ትውልድ አንስቲ ካብ ዝወለዶም ኩሎም ለዮሐንስ መጥምቅ ለዓወየ ለተዋሂድ ታይ ስለለኾነ መጥምቀ መለኮት ስለለኾነ ታይ ስለለኾነ መንገድ ፀራጊ ስለለኾነ ላብ ኢየሱስ ክርስቶስ ፀሪጉ ለውፅሕ ፀራጊ መንገድ ስለለኾነ ላብ ኢየሱስ ክርስቶስ ፀሪጉ ለውፅሕ መንገድ ፀራጊ ክንዲ ዝለዓቢ ክብር እንድሕር ሃልይዎ ድንግል ማርያም ዳ ልቱ ህይወት ዝወለደትልና ልቱ ብርሃን ዝወለደት ዳ ከመይ ክብር ለይግባእ ከመይ ዳ ለይተዓቢ ከመይ ዳ ካብ ኩሎም ቅዱሳን ለዓበኺ ቡሩክቲ ኣንቲ ኢማንስ ወቡሩክ ፍሬ ከርሰኪ ተዋሂሉ ካብ ሰማይ ተላኸ ገብርኤል ከም ለመስገና ሕዝውን ንሕና ከምዚና አልና ለመስገና አልብች ነውር ወይ ምን ትንበላ ኢለኪ አባኺ ኣብ ልዕሊኺ ምንም ዓይነት ነውር የብልኽን ዓለም ኃጢአት ወለወዘሐ ዓለም ድንግል ማርያም ንጽሕቲ ኮይና ተረኺባ ሓዘን ወለወዘሐ ዓለም ተፈሲ ልብል ቃል ተረኺባ ኣብዛ ዓለም እዚ ሞት ለውለለዎ ዓለም ህያው ወይ ደሞ ሞት ለይብላ ድንግል ማርያም በኃጢአት ለይተነኸአት በሰይጣን ለይተነኸአት ብናይ ዓለም ፈተና ለይወደቀት ጸበለስ አዳም ሔዋኒ ኣብ ገነት ኮይኖም ጸበለስ እናረእዩ ጸበለስ ለይሙላ ዓቅሚ ኣብ ለይፈጠሩን ግዜ ኣብቲ ቅዱስን ቡሩኽን ዝኾነ ቦታ ኣብዚ ርክሰትን ኃጢአትን በደልን ዓመፅን ለወዘሐ ዓለም ግን ቅድስቲ ንጽሕቲ ኮይና ተረኺባ ማለት እዩ ጊዮርጊስ ዘጋጽቻ ታይብል አርጋኖ ነው ልባህል መጽሐፉ ታይብል ኦ ድንግል ጸቃው እንተ ተነሳይቺ በማአፈ አንበሳ ምውት በእደ ወልደ ማኑሄ ይብል ታይ ማለት እዩ ድንግል ማርያም ኣብዛ ዓለም እዚ ሞት ለወዘሐለ ዓለም ዓመፅ ለወዘሐለ ዓለም ጸገም ለወዘሐለ ዓለም ርክሰት ለወዘሐለ ዓለም ለወደቀ ዓለም እዩ ንስኺ ግን ካብዚ ምንም ዓይነት ነውር ለይብልኺ ነቀፋ ለይብልኺ ከምቲ ሰሎሞን ለለኪ ከምኡኸን ክተረኺብኪ ኢሉ ክትርጉም ከለሲ ኣብ መጽሓፈ መሳፍንት ምዕራፍ 13 ጀሚሩ ንረኾ ታሪክ ይለልዕል ሰሎምቲ ሶሙሶን ሃብተመዊ ሃብተ ኃይል ልተሃወ ኃይሉ ኣብ ፀጉሩ ልነበረ አንበሳ ብኢዱ ወቅዑ ልቀትል ኣብ ግንባሩ ማንው ክጸንሐ ይኽእል ናይ ኃይል ሃብት ልተሃወ ሶሙሶን ልባህል ቅዱስ ነይሩ እቲ ሶሙሶን ላ ሓደ ቴምራታ ላ ብትባህል ቦታ ክወርድ ከሎ ኣብ በረኻ አንበሳ ይረክብ
إتا أنبسا بدحريو كنخصو ومسا أنبسا إنزي طهر يلبل أفو خافيتو ناقوازمة إتا أنبسا لاو سومسون يبس سومسون للا نا حيل توهي ورغاني للو كامزي أغيرو بيدو وقع بيلو دتا أنبسا يقتلو بمنتاي وقعو بمنتاي وقعو بيدو وقع القتل تايو أنبسا تقروا مكم نقر إجزاير حيل خبكا خلو بيدو وقع كقاتلو خلو ما نمسو يرئيه እንደገና ሐሊፉ ላፍትል ደለይ ቦታ ሐሊፉ እንደገና ደሃር ክምለስ ከለለ የታአን ትልሞታ አንበሳ ታይኮን ረኺቦ መስልኩም አፉስ አናሂው ሞሊአሞ ታይሞሊአሞ አናሂው አፍቱ ውሽጢያ አንበሳ አናሂው ወለዎ ብድሕሪው ለለ ጥዑም ለኾነ መዓርኞ አፍትል ሞታ አንበሳ ኮዩ ለሞታ አንበሳ እንኳን መዓር ክትወስደሉ ብኡኽ ትቀርብ ብኡኽ ተሐልፉን ብጣዕሚ ከቢድ እዩ ገንቢ ይልባል ስቡለ ብድሕሪ ግን ዝመዓር ቁርጽ ጠቢሉስ لوعل بلع عبيلو وهر انزي يبلع لليه وهوم لاوه ولا امه وبلو امته نسو كافتو بعر قريطو بلعه لبو اني دما ها نابلع خيدو لبو اني دما انكبو العيلو او لعابيل اذي عبي مستير الله لمن تاين دحرينا بولي كيران حدث كيران صلالتيو بولي كيران باويو حدث كيران مستيريو بولي كيران صلالتيو حدث كيران دما اكاليو سلازي ابولي كيران نغرو كريستوس او سموسن انريو مالتي نعو كو يغيتا تن مصحفتي بزعباي يلناغرا تن مصحفتي نايتي مسكرن يلو يناغر نامن مصحفتي ناي موسى مصحفتي ناموسى مصحفتي ግን بግልጽ ኢየሱስ ክርስቶስ ልብልጥቅስ ግን ይንረክይ ኣብ ሓሙሽቲ ያን መጽሐፍቲ ኦሪት ማለት እዩ ታይማ እንድሕሪና ካብ ኦሪት ዘፍጥረት ምዕራፍ 1 ጀሚሩ ብዛዕባ ነገረ ክርስቶስ ይምናገሩ ማለት ኮይ ስለዚህ ቅዱስ ጊዮርጊስ ክትርጉም ከሎ ከምዚ ኢሉ ይትርጉሞ ሶሙሶን ናይ እግዚአብሔር ምሳሌ እዩ ናመን ምሳሌ ናይ እግዚአብሔር ምሳሌ إذا أنبسا ناي أدم مثالي إذا أنبسا لسموسن حافلو أفو خفيت خول عيدالي نيرو أدم دما كاوغنت لو طلو إسألس رول علو مخيات عيداليو ناي جابير أملاكنت بحيل خوستر مالت مخان أوي وانبي أدم هواني ملو حيلم تطقيمة ناي جابير أملاكنت كوسدو ما فنك لمنقص كغوري يبحثيون نيرون جن يخون اللومي مالتي سلازي أنبسا خبلع ممكارو تا أنبسا خبلع يلو أفو خفيت بي لسموسن بولي عوري ولعي وأدم هواني عمالخت كون كونينا إلو مرة حيلم تتقيم إسألس يوم بريعم بي عمالخت ويدم أملاك كوينهم ديوم سلازي مكور أيو أفتح أنا سالي مكور أيو أدم هواني لو مكور أيو مالتيو بدحريو بيدو خمس غيرو وقع يقول الله سموات هايبل من سو مصل لتأنسا إجزاير لأدم هواني لا إسألس بريعهم أملاك تكون عندهم هو إنكان أملاك مخانكم سي تتخكلن يانا معري لو خنا سو مخانكاس أي تروحوا ويلو فرد الله لتأنسا لقتل منيو سومسون لا أدم هواني لفرد لهم كمني زهير فريد الله بوصي هو بدحريو يتعانسا بسومسون كقتل كله سومسون لتعانسا قتله كله ما نمسو يرئي كمستهاله يا إجزاهير لا أدم هواني كفرد لهم كله ما نم طلق على أتيلي ما نرفلت يلي إجزاهير أدم هواني طرح يوم فالو مالتي بدحريو مسفرد دحر التوسنا جيزه مستمل أساسي أفتلو متعانسا استيصنحنا محار صريحو أمن تا يفتلو متعانسا سلازي أدمي هواني مويتهم يوم اتناتاتهم زر لين بحاجة تطيقوا بأبسال كلو أريا وهو على والتوهل الزمنيو يتم نودلن لا يودلن لو سيول يأتي نور توهل تنقير الليو عاوزهم بدلن ياتر لخون زري ويدم عاوزو لرخصة عاوزو عمس أنيا لخون تولدين أولو متى أنا سامع عركم استرخى أفتح عمس أنيا لرخصة لخون تولدي أو تايترخى مالتيو الدستي نزهتي برختي كم معار لبلس طعمتي سما خطوع خلا طعمت رخنت دنجل مريم ترخيوا مالتي سلازي نقول ماكم نجر إذا معار أوي ترخيوا أفتر بوتا أنسا يتر بوتا أنسا يتمعاريها حددي حدي ندحر إلا للوين إيو لمن تاي أتي كتري إمكانس كتولعو إمكانس كتحزو كتريان كتش تتنون بتعملت لك أنسا أيو لموتا أنسا أيومه يتمعار لمولع دس لك تعمل له معاري مالتنا سلازي دنجل مريم بتمعار تمثل يترموت أنسا بلموت أدم أو لموت تولدي هي أو لخون الدنجل مريم أو الرخصة تولدي كدس لخون الدنجل مريم أنت أبو صلينا خا ألبك نورو أي من تنبلا إليك تهيل تزمر الله دنجل مريم كم زيلهم يوراه هو عليك أنتنا نادنجل مريم بالسالية نادنجل مريم مستير نادنجل مريم كوري نادنجل مريم كدسنا زرزيركا يودان تخونجين دنجل مريم بزلهم مع تعلت زين مسل تمرتين ما هارلا ቅድስቲ ብርኽቲ ይኾነት መዓልቲ ያሞ ላውዚ ለጽሐና እግዚአብሔር አምላኽና ዘኸረ ዝተመስገነን ይኹን ኣብ ዳያ ጨምናሃና ዓብይ ለኾነ ሓጎስ ተፈጢሩ ሓዘን ላ ሓጎስ ተለዊጡ እቲ ብኽያት ላብስ ሓቅ ተለዊጡ እቲ ጭንቀት ላ ምርግጋዕ ተለወጠሉ ድንግል ማርያም ለያጨም ይሃናይ ጥራሕ ለይኾነት ተዋሂዋ ለጊዜ ለያጨም ይሃናይ ለሐዋሪ ፍጻሜ ደንማ ለዓለም ኩሉ ኣደኻ ተቀበል ተዋሂሎ እግር መስቀል ተቀበልና ድንግል ማርያም እዩ ስለዚህ ድንግል ማርያም
بعل لدتا خنخبر كلنا أبي كنا أنا نخور ندحرينا أبي كريستيان بمهليات بقداسية بوداسية بمسجانا أنا نخوره أو جزانا خيرنا للبشت أم من در حكي وصيل كاي الخبر رابط خيرنا بيتصل بيسخينا أحوار لحيات كينا وصيلنا أنا نخوره تاي مستيرسو دينجل مريم كتولر كلا أبرخاية توليدا ساي مليوانس يلا قدس سلمان كنا جر كله أتمرعت كاوليوانس نعي كاوليوانس وصي كافتو نأنا ساتات جبد ما نعي ويزخي يولي النجرة سلازي دينجل مريم أوليوانس لبهال جوا ويرم ترارع توليدا لمن تاو توليدا عند حليل ناسي يا جميع الناي دينجل مريم ولصنا سلجيزة حدث أمر تخصيصنا يرو دينجل مريم صنيسة هنا ود بيت سوا سامي ناس لبهال بيت سوا يموت مو لافتقار اختكار كلا دينجل تسرالت هنا لافتي ريسا كوعل كله يتسامي ناس لبهال ساي كاريسا نتو كافتو بوت تلعيلو እግዚአብሔር ለመስገኑ ለበዓልት ነይሩ በዚ ነገር እዚ ድማ ብጣዕሚ ሓዚኖም ብጣዕሚ ተጨኒቆም ብጣዕሚ ደንጊጾም ዳዊት ሰሎሞን 40 ዓመት ገዚኦምና ነይሮም ምክንያቱ ድንግል ማርያም ካብ ዳዊት ካብ ሰሎሞን ዘርኢ ስለለኾነት ስለዚ ዞም ሰባት እዚኣቶም ሕዝውን ኣብ ከርሱኑን ሃለየ ከምዚ ዝገበረ ተተወዲድ ዳ ካሊእ ተኣምር ይፍጠር ስለዚ ወይ ንቅተሎ ወይ ካብ ዝዓዲ ዝነጥፋ እዮም ኢሎም ኣብ ልቀደምሉ ግዜ እያጨምናሃና ሊባኖስ ላሉ ባህል ተራራ ወፂኦም ሃዲሞም ነይሮም ማለት ይሰምዕለና ዲና ለድንግል ማርያም ኣመንጎ ኻይ ኣመንጎ ታሰበይቲ أمانجو زرقاي أمانجو تازرا إلتهاله كم ما هيصن جمير دياولس بالسداد يجمر مالتي كم ما هيصن جمير يسادده بالحري لو تريو أنا سبها ترى لا خيدم أو يولدو أو هو اللي كلله بيجم أو سدات كينكا أو هدمة كينكا أو برها كينكا لتدراجة مولار لتدراجة اللي على ستة اللي تايجرم تقطع يوم تطقي ما بقوا مالتي سلازي أبرها سلالت ولدت نحن أون بعلدين جمارة كنا خبر كلنا لدتها كاو جزانا وصلنا أو سفر أمندر تأكينا بعلدين جمارة نخبر مالتي وزي خون كل لجين وزي بعلي نبركة بعليو نحجوس بعليو عالم كل الحجوس اللو ونكوانس لأن الجمارة بعددت نا يوحنس متمك بعددت قص ووزهاد يتفسو بلدته يوحنس مالت فتصب حجوس مالتيو بنا يوحنس لدت له كل عالم حجوسيو وزحات حجوسيو طايل تتناجرو نادين الجمارة لدت له كل يحجوس مالتيو لكل حجوس لخنا بعلي نحنا لا حزن نغير لنا خير خد نبركة لخنا بعل نحنا نمرجع نغير لنا خير خد إجزاء اللي خبر بعل نحنا لجاه الحسر بعل نغير لنا خير خد لدينج مريم لجلت بعلنا هلا لدينج مريم ليجلت بعل نقول لنا خير خد لدينج مريم لي يخبر لجزائر لي يحجز لا أنا لي يهندس لا أنا لي يتكم أبع على بعل تعنت بعلين دحرنا الناس خركا نولعها الناس تخا مولع مستاي يخوني تحتيات دحر مولع مسكاونيو دحر مستاي مسكارينيو دحر مسكار مباس دحر مسكار زموت دحر مسكار مكتتال دحر مسكار استبعال ناي مرجمن ناي صلاة يسناين مجار نانا خمس ليجبوخ نجورا ليجبنا أبع على مغنياتو أو كل مندرات أو كل خاويتات كم دي عينة تبع على سل الرأي مالتي سلازي تبع على بعلنا لما يقول له بعلى وعدنا مالت تعي كده أنت خالي الناس بعلى وعدنا مالت ديو تعيك أما جزينا بعلى وعدنا مالت ديو بليعنا سقينا بعلى غيرنا مالت ديو بعلنا وعنا خاصة توريدنا وعدنا مالت ديو أيقوني بعل موعل مالت مسك زاهر موعل مالت مسمن موعل مسمن موعل وما زاهر لو سخران دي من يجزاهر أودا مستدين يجزاهر أودا شفرا دين يجزاهر أو زمت صرح أكل هدين يجزاهر يجزاهر لله مسل خطاتي يجزاهر لله مسل طبيعي يجزاهر لله مسل صبوي يجزاهر لله مسل حزني يجزاهر لله مسل عرقاتي صباح خمسة يخلك بليع طميع أو ليع خمني طميع أستي خمني عريقة أليسكمني قاش خينا مزيا ها أكو زخم تقبلكم اللي برك علي خناجر سلزي زوم قالت زياتهم كهزخنا استمقروا لنا جيزنا هاللي كيل ولدنا ها جيزنا هاللي كجيزة تسبب هاي مالتيو مصحف قدس أخون جور خلنا قدس باولس وزأنا ولا يرو صحاي أقرروا معتكم صحاي كي عروسي معتكم بقرروا صحاي كي عروسي نسها تنسوه صحاي لتهالت عدمهم يا سلزي صحاي بمراق وريقة بمعراق كتأت خلاصي سول ده لا يسرح له جيزنا هاللو جيزنا تصبي أولي هنا لو علسونيو صبغ صراحة يسرح سونيو صحاي كن صراحة تحدق ديا كيدا تزا صحاي أولي حاسو وعيلو أولي خنا وعيل ما أريز أخذت صحاي تملسي يتطقم كل يتام عالتي يتطقم كل علم يكويلو له سلازي علمنا نتقم له حافتنا نتقم له فلتتنا نتقم له قلوتنا نتقم له صباح زقول وصي حاده كلتا اجر النوره سالساي مركز توسخ له معلتن يي صباحتو قنع نخد له حوقه صباح دنن كوليو لو ما انت تنعنتي بره يولا له كامل دلا يري الله صباح تنعنت زياتن يلواي صباحت اذن زي يلي صباحت قلوت زي يلي صباحت سلطان يلي صباحت فلطت يلي صباحتي هزل لنا يا نجر يلي سلازي لا صباح يتشاغرنا او لو ما انت نسرح حدره بعلنا نربش لنا بعلنا هيمانته خيخونس باهلاوي هيمانته خيخونس كراوياوي هيمانته خيخونس سغاوي هيمانته خيخونس
نتخكلن يالي هنا ناسجا فقط مفصم النجورم لنا بعلنا هنا هو مالي يحد يتحدك ما على لوز حزة جيزة ما على لوز نحزن زمن ما على لو موت أرسينا أو لوز على له جيزة كم دي عن تكايدا إجزاير لحق سكايدا يخوني ندحرك أبو خينو إجزاير أبو علكم يترخوكي كلنا يخلي كامل ولم ساعات يوم بعلكم يقبلي صلاتكم يقبلي سنواتكم يقبلي عطانكم يقبلي يقول أوتنيت إساياس سلازي بعل أيهود طاهل تصحيف لله أيوانو سنجر معرف شعات أيوانو سنجر معرف كلته نا أيهود بعلك أرى يقول نامن بعلك أرى قرمكم نا أيهود بعل طاهل بعل فاسكاي بعل فاسكا جن أوريزة عشر تغلطة نهو فاسكا هو الإجزاير نجزاير نفاسكا بعلي البهنيرو نجزاير بعل لنهر نا أيهود بعل لم تيتوه لندحرينا يتبعل نجزاير كم مهن لا أنا أيهود مهن وريدو إجزاير اللي يتحاوس بعل مالتي سلازي زي بعل دينجل مريم كنو نتكلنا دينجل مريم كتركب اللوان دينجل مريم نخبر سرح سرح اللوان دينجل مريم دس لي بسرح الناس سرحها إذا بعل زي نا دينجل مريم بعل يخوني نامن بعل ما نا على بعل نامسكر بعل نامجفر بعل يلخنا سلازي زي ملخت زي بعلنا حزنا اللي يوصحهم صار لخنا يوصح يقبلنا خدم ما خاخر يقبلنا كن مع عادي يقبلنا من قد يوت كن حزي يقبلنا لوليو سللنا ورنا جزير أملاخنا زخور استمسكنا يخون أباخي منهم يخون من معايل النوري اللخي يلو قدس سلمان لزمر ومزمر على عنا أنا تماهرنا زمهر الناس قصة النجزير أملاخنا زخور استمسكنا يخون نجزير محرتنا نقول ما نصلت ناي قدسان ملايت رادائنت ناي قدسان طريقان سمايتات سجلنا بركات مسكولاتنا يخون بعلنا سلامنا بركات بعلي قولنا سؤال نجزير ولا تنقول ولا مسكولكور آمين